ሰላም ኣሕዋት፣ ሎማዓንቲ ኸኣ ብኻልእ መደብ መጺአኩም ኣለኹ። ናይ ሎማዓንቲ መደብና ኸኣ ከመይ ጌርና መብራህቲ ናይ መኪናና ነውሖን ንሕጽሮን እዩ ዝብል ክኸውን። መብራህቲ ናይ መኪናና ክንሕጽሮ ምስ ንደሊ፣ በዚኣ ንሪኣ ዘለና ተዘዋሪት ክኖፕ ንታሕቲ ምስ ነብላ፣ ናብ ሓደ ምስ ነብላ ቁርብ ሓጺር ኣላ፣ ናብ ክልተ ምስ ነብላ ኸኣ መሻ ሓጺር ኣላ፣ ናብ ሰለስተ ምስ ነብላ ኸኣ ጠቕላላ ሓጺር ኣላ ማለት እዩ። ክነውሖ ምስ ደሊ ኸኣ ናብ 0 እንተጌርናዮ፣ እቲ መብራህቲ ናይ መኪናና ኣንዊሕናዮ ኣለና ማለት እዩ። ሕጂ ብተግባር ከርእየኩም እየ። ኣብዚ ቅድሚና ንሪኦ ዘለና እቲ መብራህቲ ናይ መኪናና እዩ። ሕጂ ኣብ ዝነውሖ ስታንድ እዩ ዘሎ። ክሕጽሮ ምስ ደሊ ሕጂ ኣብ ሰለስተ ይገብራ፣ እቲ መብራህቲ ናይ መኪናና ሕጺርናዮ ኣለና ማለት እዩ። እንድሕር ኣብ 0 ገይረያ ኸኣ ከምዚ ንሪኦ ዘለና ሕጂ ይነውሕ ኣሎ ማለት እዩ። እዚ ኩሉ ግዜ ሕጂ ተመራጺ እዩ። ኣብ ጽርግያ ክንዝውር ከለና ወይ ከኣ ነዊሕ ቦታ ክንጓዓዝ ከለና እዚ ተጠቀምና ዝሓሸ እዩ ማለት እዩ። ነዊሕ ከርእየና ይኽእል እዩ።